كومن دحر نبلالنا خوينا خاني إيرترا أبناء إثيوبيا ناي بوليتيكا خونتات تصاوتو تراها سي زعابه ترا مالتي እሱ የተወሰነ ተራ ማለት ነው ለዚህ ህጅ ወያነ በጽሕው ዘሎ ቁልውላው ምናልባት ገለገለ ሰባት ህዝባው ግንባር ስለዚህ ወደቀ ወይ መንግስት ኤርትራ ስለዚህ ተበተነ ጥራይ ዴኮነስ በቀንዱ ኤርትራ አብ ኢትዮጵያ ዘለዋ አራአያ በመትከል ደረጃ በፖሊሲ ከመንግስት ቅድም ከምሰውራ ደሃር ከመንግስቲ ኢትዮጵያን ዘሎ አራአያ ንጹር ስለዚህ ነበር سخات حدنت إثيوبيان زبل أمر زأمن منجستن صوران سلذ نغرة بو مجد خاص سلذ قتل زلوا نتينا ويان حبو أجندة كعوتو أي كألن مالتي جبت بوليتيكا وترجمون السي تاسال سيتي خدمت بدوسدا ويان بزوان زنتاي جبرالو يحج almost نريول لنا تقاومتها بإثيوبيا درجة كل خوابيتات إثيوبيا لحيمولو سي كندنا عنا زقدسنا قلت تقاوموتات كندي وانا بزي بلو مقد كخيدمو نوياني أبذر بحو من قصاص كي ود التقاوموتات قال نقر كقبر كم ذلوه انتاي يقبر الله ذاتي مالسي انتاي يقبر الله أبقرب أوان وياني ني أمحران نو أورومون زي الساتفة نخالوت بهراتنا إثيوبيا نتومنا أشتو كاب عفار جميركا ندوب إثيوبيا بنشانغول غومزن غامبيلان زي الساتفة غوباء أمقال تصويعوق أني تغوباء دما مزازمناتون تاينيرو إثيوبيا بزي فيدرالاو سرعة تدادي تخيط كوينا زمنا أشتو تصوعهم بهرات مالت عفر أبدوب إثيوبيا حزبوش تحقيفهم ذلو ودباتن حزبتاتن بملهم كومون بنشانغول غومزن زي ناي غامبيلا من محدارن ناي بعلاتهم ناي سلف نصانت كوجهم ذلوهم انكلود تግራይ ማለት እዛ ጅት ማሊ አባይ ወልዱን አባይ ፀሐይን كمون سي مسفن زمرحو غباء اما قال يخيط قني وز غباء زي مغنياتو تزي ترفو دقتنا ويان اندا ترغاغص امص سبزلو تانكو مدحانيتي لو ويان ذا امن الله مسمريا مالتي زين بخمينا خنريين حج ابتقدما ينطبي نحناس كم منغستي كم حزبي خا ايرتراويان أبتي زوردنا قفعتاتن مكران وي زغفلنا واقع كاب صورة جميلنا دحرنا تقنتون نعود رايك نملكت يبلنا أبتي وطيتات رايك ونان كنت زلنا نزو وطيتات زن مدحان أو ربحانا نمغيار كل جزي قد سألنتنا نمرققات انتاي كنقبر لنا تتأنك ماني حج تتأنكي دحان كينو سقر بحري اكاللو انتبلنا كينو سجر بحري كللون تبلنا اب كبابينا زلوغن نهلاونا قوصي دقالس وي دصعر نزحالفو 4 عامات كخيت صنحه تصابوتات اب لعل سورا ايرترا يكون نصانت ايرترا بغاد خرصني حدا نسوت ويا نبرسي ايرترا غورو صنح من قصاصات ስለዚህ ብዙኾነ ይኹን መለክዕ ድማ ኤርትራ ويان خلازب زخيل ودبون ايكونن مالسي كنت عنتوي تزاربو زنوركم نزته نقل زعدم ودب زي كونس نعانا بمدب كتفئ زمص سرعات سلازخونه نحنا خا نذ نعانا بمدب كتفئ زمص سرعات بمدب كنطفو انت سرحنا
ببوليتيكاو ቋንቋ أمول عالم دسرح له أجباب مالتي حجي إنترفير أين جبرنا أبناء إثيوبيا قداي إدنا أين التون مالت أب إثيوبيا بزخصت نإثيوبيا زملكت قداي إدنا أين التون مالت نبر أب إثيوبيا زفتر نإرترا زحوست بوليتيكاون كالنس أجمعات جن سائلنا بتعذاب الناس نرينا مالت هيكونا سلزي إرترا أبزي أب إثيوبيا زلوا من قصاص زيادة لعلي إثيوبياويان ونعا أسل دسألو قالنا تاب حدقا سلزأتو إثيوبيا إرترا بقداينا إثيوبيا ليتن معالتن كتسرح إذا معلت دما نمبتتان إثيوبيا ديكونس هزبيتات إثيوبيا زلو أجمعاتو فتيحو أو حادة أربيزا كوفيلو تعنا زلو سرعات كتكل إرترا زي تأدنت عريقة تقبر إزيتي إنترفرنا إرترا مالتي نا إرترا إيداتاو النزب بهلا أوشت إثيوبيا أجي كلت عينت إيداتاو النتال كمزو كله بعالم نريو كنتات نايت هاجر مزميسكا نتهاجر أب حادقا نمودا هزبتات نمكففال عنقاص زخونه سقوم تختوسدن አሉታው ዝኾነ ፖለቲካው ምንቅስቃሳት ኣብ ተኸባቢ ንኽፍጠር ናይ ዓመፅ ተግባራት ንኽጓሃሩ እትገብሮ ፀወታን በንጻሩ ድማ መንግስቲ ወይ ናይ ቀደም ሰውራ ኤርትራ ናይ ሕጂ መንግስቲ ኤርትራ ኣብ ኢትዮጵያ ሰላምን ምርግጋእን መጺ እቲ ሕጂ ንኤርትራ ዓንቂጭ ሒዙ ዘሎ ካብ ምዕባለ ካብ ቅሳነት ካብ ቀጻልነት ካብ ምርግጋእ ዓንቂጭ ሒዙ ዘሎ ሓይሊ ነቂል ካውፂኻ بحبار نتناي تخباب هزبي بسلام أب كمبرو زخل بوليتيكاو هواو نخ نتف نخ سرح نخ ودب نخ كالس أبربحون أبربحاخان نخ تعولو مقبر قالو تاوي سعبينات يبولون تاي مالتي زي حجي نحنا كم هاجر انت دا نحسب كوينا of course كم هاجر كوينا انت دا هاجراو انترستنان هاجراو تانان قلصالنتنان مرغغانا حزبنان معبالنان زغدسنان تدا خوينو نزيوم بوحدو خنقصنا زيكل حيلي كفتر الله اهلاو بفتر حيلي دعنقصنا انت خوينو زلمس حيلي نخفتر كنسرح كنكلالنا عقم زيبلو كدمع زيكل سمبرات كقدف زيكل حيلي كفتر كم زلو ز حيلي زي رموس حيلي نخفتر تراخ نقبر كنكلالنا إذن تديجرنا نحنا هلونا كل جزء أبحث قالوا مالتي لازم نحنا خم إيرترا نتصاوتو ترى كينوتيب إثيوبيا دمت السلام وهواه بقدام النسجن أب إيرترا دمت السلام وهواه كانوا حسيلنا أين أب قد إيرترا نأتو زي نتيرو الرأي لكم الله مالتي إيرترا أب قد إثيوبيا إذا يتأتون يا مالت إيرترا أب قد إثيوبيا نمبتتان وي إثيوبيا ناب حدقا مسمر زوصد مقدي إيداي تأتون ينبر إرترا أبتتعنا زلو ناي بوليتكا هوا بإثيوبيا نخفتر بعسرت إيدا تسرح سلامتاي يربح سلازخونه بنصار ود حد وغن دسرح سرح انترينا غن اتي طبلو قلق نبلو وي إيد آتاونت نبلو ناي ويانا غن كام مسرتو كام مبقسو يسقع مجرشا أب تفاس أم بتتان حد الناس هزبيتات إرترا أم بتتان نتعنتن لو علاونتن إرترا أب حد قام إتاو مسرد دقبرة إقدأ تاونتي ناويانا بمنصر مالك عزي ناويانا نحنان أمانغو خلتين هذا اللو بوليتيكا ومفتات إينا خل نرمر زقبانا أينا إتزحاشي زحجي نفسه وكف زيقا خملو سوزغيل لازم بدوفنو إيداوتاونت مالت ملكع مسرت حتوهم كأسألنت ناتكاون كرقاقت الكازخل أين مقدي إخا تختل وسي تدوسن لازم بوغاني إرترا أوشت إثيوبيا انتاي تقبر الله مسحيلتات إثيوبيا انتاي تسرح الله نمتع انتاي كترقاقت تدل الله تأمكو من قدنا إرترا نسي بخومو خيات عنا زلو بوليتكا هو بقرن أفريقيا خفتر كسرح زقباء إرترا وسي تهاناتن كأسألنتن وحسن كقبرو زخل أبنيو جزي أبناي سورا جزي أبناي كالس جزي استقدفو سنبراتاتن
ዝተፈጸሙ ጥፍኣትን ዕንወትን ብርሰትን ሞት ናይ ዜጋታትን ግን ነዚኦም ኩሉ ግዜ መዓልታው እንዳደመርካን እንዳቀነስካን እቲ ኣብ ቀርኒ ኣፍሪቃ ዘሎ ፖለቲካዊ ሃዋሁ ብመንፅር ዝጥራይ ክትልክዖ እንድሕር መፂኻ ኩሉ ግዜ ጉጉይ ስእሊ እንዳሃበካ እዩ ዝኸይድ ኣይተፈጸመን ማለት ኣይኮነን ንዑ ከም ፍጹም ወሲድካ ብታሪክ ሰኒድካ እሱ ንኸይፍጸም ዳግማይ ንሱ ንኸይፍጸም ግን እንታይ ትገብር ሕጂ ትሕቶ ኣብ ኤርትራ መዓት ገበናት ተፈጺሙ እዩ ንኽትገልጾም ዘስካሕክሑ ንኽትገልጾም ዘየእምኑ ባህሊኦም ክደግሞ ከሎ ዘሕፍሩ ገበናት ኣብ ኤርትራ ተፈጺሞም እዮም ግን ዞም ገበናት እዚኣቶም ተፈጺሞም እንዳበልካ ምዝማር ድዩ ወይስ ንመጻኢ ንኸይፍጸሙ ውሑስ ዝኾነ ፖለቲካዊ ሃዋሁ ኣብ ቀርኒ ኣፍሪቃ ንኽፍጠር ምስራሕ እዩ ሓላፍነት ናይ መንግስቲ ኤርትራ ናይ ህዝባዊ ግንባር ዲሞክራሲን ፍትሕን ከቢድ ዝገብሮ ከዓ ንሱ እዩ መጻኢት ኤርትራ ብኸመይ ትሰኣል መጻኢት ኤርትራ ብኸመይ ትሰኣል ጥራይ ደይኮነ መጻኢ ወለዶታት ኤርትራ ነፃነቶምን ሓድነቶምን ሓልዮም ብኸመይ ይቕፅሉ ዝብል ሓላፍነታዊ ተግባር ክፍጽም ናይ ግድን እዩ እዚ ከዓ ብመለክዕታት ኣብ ሃገር ልምዓት ምርግጋጥ ጥራይ ደይኮነ ከባብያዊ ሰላም ኣብ ምውሓስ ክፃወቶ ዝግብኦ ተራ ከዓ ኣብ ግምት ክንርኢ ክንክእል ኣለና እዚኣቶም ተዲ ኣይርኢናዮም እሞ ንሕና ብሃውር ኢና ንኸይድ ማለት እዩ ኣብ መንጎ ሱዳንን የመንን ዝነበረ ወይ ኣብ መንጎ የመንን ሱዳንን ኤርትራን ዘሎ ፖለቲካዊ ሃዋሁ ስለምንታይ ክንድቲ ናይ ኢትዮጵያ ደይፀልወና እንተኢልና ብታሪክ ብተመክሮ ንሕናን ኢትዮጵያውያንን زحلفنايو نزحلف 53 عامات اللعليم زحلفنايو قالس مسرد دغبري ناي غزات حطي ناي مغزاتن ناي نصانتن حطي اذن مملاس يقا منغستي ارترا كل غزي ليتن معلتن مستوم نديمقراسي نفتحن نخبابياو سلام زقالوس حيلتات ناي زوبانا صمدو غيرو ناتي بويانه ኣብ ልዕሊ ኤርትራ ዝተፈጸመ ገበናት ዳግም ንኸይፍጸም መዕለበ ክገብረሉ ዝሰርሕ ስለዚ ብኸምኡ መገዲ ኢና ንሕና ኣብቲ ናይ ኢትዮጵያ ጉዳይ ኢድና ንእቱ እዚ ካብዚ ንላዕሊ ክገልጾ ኣይክእልኒ ማለት እዩ ገለገለ ሰባት ምናልባት ካብ ፖለቲካዊ ረብሓ ተበጊሶም ወይ ንዝዓለሙሉ ፖለቲካዊ ዕላማታት መውቅዒ ክኾኖም ኢሎም ኤርትራ ወይ መንግስቲ ኤርትራ መሪሕነት ኤርትራ ኣብ ጉዳይ ኢትዮጵያ ኣትዩ ኢትዮጵያ በሰላም ንኸይትነብር ከምዚ ይገብራሉ ዝብል ስእሊ ኸርኢና ይፍቱን ይኾኑ በመጀመሪያ ኢትዮጵያ ትባሃል ሃገር ሰላማ ዝተዋሐሰን ዝተረጋገአትን ሃገር ውን ኣይኮነትን ስለዚ ነቲ ኣባህሎም ፍሩሽ ይገብሮ ካልኣይ ተዓብ ነጥብ ማለት እዩ ባር ንሕና ወያነ እንተ ኣብ ስልጣን ኣሎ ንሕና ቀጻልነቱ ናብ ሓደጋ ኣሎ ማለት እዩ እንታይ ማለት እዩ ቀጻልነት ናብ ሓደጋ ኣሎ እንድሕር ንብል ኮይና ቀጻልነትና ሃገር ኣለና ባንዴራ ኣለና መንግስት ኣለና ግዛኣታዊ መልክዕ ዝሓዘ መሬት ኣለና ጥራይ ደይኮነ ከም ሃገር ከም ህዝቢ ክንምዕብል ክንቅጽል ፖለቲካዊ መደባት ዕዮ ናይ ገዛና ክንገብር ኣብ ሃገርና ዝግበር ዳግመ ህንጸት ብግቡ ብትኽክል ብሰዓቱ ኣብ ረብሓ ህዝብና ከነውዕሎ ህዝብና ብሙሉ ካብ ተሰዲድዎ ዘሎ ከባቢ ንዓዱ ተመሊሱ ኣብ ሃገራዊ ልምዓት እጃሙ ኸበርክት ግቡእ ክፍጽም ድቀሰነትን ዝተረጋገእትን ኤርትራ ክትፍጠር እንድሕር ኮይና እቲ ቀንዲ ንኤርትራ ሓልዩ ክሒዙ ዘሎ ጸላኢ ክውገድ ክኽእል ኣለዎ እዚ ትቐንዲ ረቋሕን ዓብን ነጥቢ ንዓና ማለት እዩ ባር ወያነ እንታይ ይድገብር ዘሎ ሕጂ ዓምተወይ ክትገልጽዎ ውዒልኩም እቲ ዕዮ ገዛ ናይ ወያነ ኣይተወድአን ንብል ኣለና ዕዮ ገዛ ናይ ወያነ እንታይ እንተኢልና ሓራን ነፃነትን ትግራይ ምፍጣር እዩ ስለምንታይ ኣብቲ ፖለቲካዊ ቋንቋ ናይ ኢትዮጵያ ወይ ኣብ ፖለቲካዊ ሃዋሁ ናይ ኢትዮጵያ ተመሊስና ቅድሚ ሕጂ ገሊጽናዮ ነርና እዛ ኢትዮጵያ ትበሃል ዘላ ሃገር ሎሚ ከም ኢትዮጵያ ተሳኢላ ወይ ሃገራዊ ሓድነት ዝዓይነቱ መልክዕ ሒዛ ከም ኢትዮጵያ ንጽዋዓ ዘለና ሃገር ብፍቃድ ኣህዛብ ኢትዮጵያ በቶም ኣብ ውሽጢ ኢትዮጵያ ሰፊሮም ዘለው ብዝተፈላለየ ቋንቋ ዝግለጹ ብዝተፈላለየ ዓሌት ዝግለጹ ብዝተፈላለየ እምነት ዝግለጹ ኢትዮጵያውያን ብናታቶም ሰናይ ፍቃድ ዝቆመት ሃገር ኣይኮነትን ስለዚ ቀዳማይ ሕቶ ብሄረሰባት ኢትዮጵያ ኣብዛ ሎሚ ንሪኣ ዘለና
ኢምፓየር ኢትዮጵያ ክጠርነፉ ከለው ተስገዲዶም በኃይሊ ተዓሚጾም ኢትዮጵያውያን ይኹም ተባሂሎም ኢትዮጵያውያን ንክኾኑ ብፖለቲካዊ ውሳኔ ዝተወሰነሎም ዳኣምበር ብሰናይ ፍቀድ ኢትዮጵያውያን ኮይኖም እዛ ንሪኣ ዘለና ኢትዮጵያ ኣይፈጠሩን تعب حتى نسي ويانا أبزي أتنقلت إلى يسرح زلو بار زوم نريهم زلنا تفلا لي بهر سبات إثيوبيا بتوم زنبورو جزاء دربتاتنا إثيوبيا بحيلة عميتهم ببرت أفهموس سهم إثيوبيا هانيهم تباهيلهم نفتما أكلاي منجستن خجبرون تدعى تجديدهم كوينهم حدنة إثيوبيا كل جزء أب حتى ينيرو مالتي إذا حدنة إثيوبيا أب حتى مئتاو نويانا بتحدوغن لوتريو بتحدوغنون حدقاي التقدماي نويانا لوتري زبلنا له مغنيات ويانا كل جزء أم بتتان إثيوبيا عدمخ خلنا واحد زخل كل جزء ببع منا نقولهم نجارات لنا سلام انتاي خو منتلنا زوم لومي أمحارة أورومو بنشانغول هادية سيداما عفار ولايتا أورومو قليلنا نسوعهم زلنا أحزاب لأناتهم ستيتس نورهم أحزابي إن كل التجري سلازي نازل حبرة سبزي بحيل برت بحيلي بوحدات جزاء حيلتات إثيوبيا شعو نقحات بزنوار جزاء حيلتات إثيوبيا مسرعة إنجليز تحوابيرهم إثيوبيا تبهل هاجر كفة أرو نازي بداي دليتن بزي فقادن حابيرو بمأكلاي منجستي بوحدات بس أبعتو زقصرو بدك أمحارا يخونو بدك خالقوت كتشفلا أنها حبرة سب ناس أنت هيبكا ناس أنت تجرايكا بإلى زور مرققات زبل بوليتيكا وعلامة حيجي توجيسو سرعة ويانا إزي تقنع مسمرنا ويانا تايم على تيجي إثيوبياويان بهر سبات بحيل تجديدهم حادة خابكونو اتناتاتهم زحالف ناس أنتهم كبرتاتهم ندحريت 100 عامة مليسكا نزي أب إيجو خم دشبط رجالك نناتهم من النت كم دفعت رجالك نناتهم مللي خم دفعت رجالك نناتهم شرحتات كم زهلوهم جيرك أب منقوم زنبرة مكبر أتفيخة نتي تسجديدهم حد النت لهم ذا أمنولون كجزءلو تسأنحو زنبرة علاماتات كم زي اللي جيرك أمش الرشا بتزاوري بتاتقراي تبهر ريبوبليك بمجدزهم تباتاتينهم زنبرو مو بحيل برت حادو زخون أحزاب علامة خامس سخاي جاء أحد يتقلك إلى ذا نايت مالي أما قالت تقبرت قبائي نتوم أبنايزي هزباو عمس زي تساتفو دك أورومون أم حارا ناقليلكا نقال أوتوم نأشتو بهيرات بتوم قداموت مسافنتين إثيوبيا زرقصو زنبرو مو بداي دليتوم أبتا إمباير إثيوبيا سترنفو أحزاب أما قالوا قبائي غيرو نحنا إزي أب إثيوبيا دتخلنايو فيدرالاو سرعات مجرشو اندحر زي بتصح كوينو إثيوبيا بفيدرالاو سرعات تخبابيرا التقصل هاجر تግራይ ናይ ባዕሉ ስቴት ኣምሓራ ናይ ባዕሉ ስቴት ኦሮሞ ናይ ባዕሉ ስቴት ንስኻቱም ኣቱም ንኣሽቱ ናይ ባዕልኩም ስቴት ጌርኩም ህላውነትኩም ተድኣ ዘይተረጋግጹ ኮይንኩም ናይ አንድነት ሓይልታት ትማሊ ነፍጠኛ ንብሎም ናይ ትማሊ ጨፍሊቆም ድገዝኡኩም ነበሩ أبي كم زلهم زي تفلتوا زنوركم نعشتوا بهيرات بمجدز فيدرال السرعات نتأنى درخبكم هلو إنكم أب حدا قاودي أصلا زلوا وي حد النت مرتو أبتا إمباير إثيوبيا ترجعكم زنبرس أور ناتكم نتأنى أويشكم كابتا إمباير إثيوبيا تنتشيلكم كينو تجف متشرشة أب حدا قامس بس حتى إمباير إثيوبيا نتاتكم نتأنى كتوجد لكم إيو تمسما معتو مالي أبتو قبائي التودة سلازي خلي التمارات امسئل له يانا مالك لومي دك أورومون دك أمحران أب حد النت أمينو منزق ألسن توقوهارو كالوت بهير سبات إثيوبيا جن نابتنا إلوما 4 عمس دنبرا محدرانا إثيوبيا إن ملسنينا بمجد فيدرالاو سرعة درخمنا أرتيكل 30 شعتن مسرت نايمن تسأل مسلنا كحليو نابزبل حطو نخمسي ويانا تمالي كوكبا عبعن أبتو قبائي كالكيدان كتنوعيلو سو إثيوبيا بقرانا مجد الله مالتي مغدا أنت يخبر عن توي ريتيل تلعلون يركا of course عجي ويانا بعنك 30 شعتن تقراي جنسيلو انت خبريو اير وسيدو قرش وسيدو ماكينه وسيدو نبرت وسيدو السي كوننت حتى
ኣብ ኢትዮጵያ ዘሎ ፖለቲካዊ ፀገም ብከምዛ ኣገባብ ወያነ ሒዝዎ ዘሎ እንተደኣ ክፍታሕ ኮይኑ ቶም ንኣሽቱ ብሄር ብሄረሰባት ናይ ባዕሎም ናይ ምንፃል መሰል ሓልዮም ብመገድቲ ኣርቲክል 39 ብሕገ መንግስቲ ኢትዮጵያ ዝፀደቐ ብኡ መሰረት ተደኣው ነፃነቶም ዝእውጁ ኮይኖም ወያነ ኢንዳይሬክትሊ ብኣርቲክል 39 መሰረት ካብታ ኢምፓየር ኢትዮጵያ ናይ ምንፃል መሰሉ ክሕሉ ማለት እዩ ድሕሪ እንታይ ይኽስዕብ ኣብ ሳልሳይ ነጥቢ መፅኢ ክዛረበ ማለት እዩ ስለዚ ወያነ እታ ናይ መጨረሻ ዓድሉ ንሳዕ ኣኽቲሚ ወያነ ንብሎ ድሕር ሕጂ ንኢትዮጵያ ብፌደራላዊ ስርዓት ካብ ወያነን ካብ ትግራይ እንድውከል ሓይሊ ዝመርሓ እንተዘይኮይኑ እዛ ኢትዮጵያ ትበሃል ሃገር ካብ ኢዱ እንተደኣ ወፅያ እዚ ፌደራላዊ ስርዓት ክፈርስ ኣለዎ ሓድነት ኢትዮጵያ ክባታተን ኣለዎ ሓድነት ድበሃል የለን ኣብ ኢትዮጵያ ዝብል ፖለቲካዊ ቋንቋ ሒዚ ወያነ ድቃለሶ ነጥብ ዓብ ንሱ እሞ ምህረሚ ነዚ መውቅዕ ነዚ ብራብዓይ ነጥብ ነምፆ ካልኦት ሓይልታት ደኣ እሞ እንታይ ይገብሩ ኣለዉ ኢና ነዚ ንሪኦ ዘለና ምንቅስቃስ ኣብ ውሽጢ ኢትዮጵያ ኣብ ኦሮሞ ይኹን ኣብ ኣምሓራ ኣብ ካልኦት ዝግበር ህዝባዊ ዓመፅ ፍታሕ ኣይኮነን እዚ ንሪኦ ዘለና ህዝባዊ ዓመፅ ብተናፀል በትን ዝግበር ሰላማዊ ሰልፍታት ምርፃም ምስርዓት ሓይልታት ኢትዮጵያ ፍታሕ ኣይኮነን ነፃነቶም ከረጋግፀሎም ኣይክእልን እዩ እቲ እንኮኒ ኢትዮጵያውያን ነፃነቶም ከረጋግፀሎም ዝኽእል ንኩሎም ሕብረተሰብ ኢትዮጵያ ዝውክል ብረት ዓጢቁ ተወዲቡ አንጻር ስርዓት ዝቃለስ ሓይሉ እንዳደለበ ናይ ቃልሲ አንፈቱን መደቡን ሰሪዑ ኣብ ልዕሊ እዚ ስርዓት ወያነ ዝገብሮ ምንቅስቃስ ይኸውቶ ዝኽእል ዋላ እውን ናይ ስርዓት ለውጥ እንድሕር መፅኢ ኢትዮጵያ ነዚ ኣብ ኢትዮጵያ ዘሎ ስርዓት ብደረጃ ውክልና ካልእ ዓይነት መንግስቲ ክተክል ከም ዝኽእል ዓቕሚ ፈጢሩ ጥራይ እዩ ነቲ ናይ ሓድነት ሓይሊ ወኪሉን ኣብ ስርዓት ክመፅእ ዝኽእል እዚ ክሳብ ዘይተገብረ ግዜ ኢትዮጵያ በቲ ወያነ ሓንፂፅዎ ዘሎ ክልተ ኣማራፂ መገዲ ጥራይ ክትከይድ ምክንያቱ ተቀዳማይ ኣማራፂ መንገዲ ወያነ እውን ኣይሓንፀፆን ብታሪክ ኣመፃፅኣ ናይ ኢትዮጵያ ዘምፅኦ ዕድል እዩ ብታሪክ ኣመፃፅኣ ኣፈጣጥራታ ኢትዮጵያ ንበሃል ዘላ ሃገር ብታሪክ ዘምፅኦ ዕድል እዩ ናይ ወያነ እቲ ካልኣይ ወያነ ንባዕሉ ዝረብሓሉ ኣጀንዳ ማለት እዩ እዚ ነዘን ክልተ ዓበይቲታት ምናልባት ገለገሌና ናይ ምዕራባውያን ናይ ኣሜሪካውያን አይ ቲንክ ኣነ ብዙሕ ግዜ ድሓስብ እንታይ እዩ ምዕራባውያን ናቶም ኢንተረስት ክሕሉ ኢትዮጵያ ክትባታተን ኣይደልይዋን እዮም ወይ ኢትዮጵያ ክትባታተን እዮም ዝደልይዋ እዚ ኮነን ተዓብይ እዩ ሎሚ ምዕራባውያን ናታቶም ኢንተረስት ክሕሉ ኣብ ሊብያ ተፃወቱ ተራ ናታቶም ሃገራዊ ኢንተረስቶም ሓሊሎም ድዩ ዓብ ናይ ሕቶ ምልክት እኮ እዚ ኣብ ሊብያ ይኹን ኣብ ሲርያ ኣብ ኢራቅ ተፃወትዎ ተራ ኣሜሪካውያን ትግዙፍ ሓይሎም ኣኸቲሎም ኣሰሊፎም ኣብ ልዕሊ ኢራቅን ሊብያን ሲርያን ካልኦት ሃገራትን ዝገበርዎ ወራራት ናይ ባዕሎም ናሽናል ኢንተረስቶም ኣይኮነን ዶ ናሽናል ኢንተረስቶም ክሕሉ ኣብቲ ከባቢ ዘሎ ፀጥታ ከውሕሱ ኣብ ዘይክእልሉ ደረጃ እዮም ወዲቖም እዚ ብከምዚ ክንግምቶ ንኽእል ኢና ናይ ኢትዮጵያ ስርዓተ ኣልባ ወይ ስርዓተ ኣልቦ ምዃን ኣሜሪካውያን መፅኦም ከምዚ እንዳ መካኒክ ዝኣተወት ኣረጊት መኪና ልሒምካን ኣሲርካን እተምፃ ኢትዮጵያ ክፈጥሩ ይክእሉ ብመሰረቱ እዚ ናይ ኢትዮጵያ ናይ ሓድነት ሕቶ ኣብ ሕቶ ምልክት ኣትዩ ሓደ ብታሪክ ትመፃፅኣ ናይ ኢትዮጵያ ፅቡቅ ዕድል ኮይኑ ወያነ ከምዚ ሎተርያ ዝበልክዎ ዓንተወይ እቲ ናይ ኢትዮጵያ መፃፅኣ ንወያነ ሎተሪ ሎሚ ህዝቢ ኢትዮጵያ ተኸፋፊሉ ንሪኦ ኣለና ሎሚ ህዝቢ ኢትዮጵያ ተበታቲኑ ንሪኦ ኣለና በተሓሳስባ ናይ ሓድነት ኣምር ዝበሃል እምነቱ ናብ ውሽጢ ኢትዮጵያውያን ከምዚ የለ ንርኢ ኣለና እዚ ወያነ ጥራይ ዝፈጠሮ ደይኮነስ ንዝሓለፉ 130 ዓመታት ህዝቢ ኢትዮጵያ ብሓይሊ ተገዲዱ ዝተዋህቦ መንነት ስለ ዝኾነ ጥራይ whatever ኢትዮጵያውያን ድላይ ምዛረቡ ዋላ ምሁራት ኢና ዝበሃሉ ዝዛረቡ ተሓቂ ንሱ እዩ መድረኽ ኣብ ኢትዮጵያ እሞ ኢትዮጵያ ትበሃል ሃገር በይናይ መለኪዖም ህዝቢ ኢትዮጵያ ኣብ ትሕቲ ሓድነት
ኣብ ትሕቲ ጽላል ኢትዮጵያ ኣብ ዝነበረ መስፍናዊ ስርዓት ኢትዮጵያውያን ተባሂልና ተሰይምና ክንነብር ኢና ኢሎም ብፈቃዶም ተራዳዲኦም ተፋቂሮም ዝፈጠርዋ ኢትዮጵያ ኣላ ድያ እዚ ኣብ ሕቶ ምልክት እዩ ስለዚ ንወያነ እዚ ናይ ጽቡቕ ናይ ሕማቕ ጽቡቕ ናይ ሎተሪ ዕድል ኮይኑ ነዚ ሕጂ ኣብ ኢትዮጵያ ዝፍጠር ዘሎ ናይ ምክፍፋል ኩነታት ኣጋጣሚ ዕድል ፈጢሩሉ እዩ ሶ ናይ ወያነ ዕድል ናይ ወያነ ናይ ስልጣን ምንዋሕ ዕድል ካብዚ ኢሉ ይጅምር ማለት እዩ ስለዚ ክልተ ነገር ኣሎ ወይ ኩሎም ኢትዮጵያውያን ዞም ሕጂ ንኣሽቱ ብሄር ብሄረሰባት ኢና ንብሎም ንልዕሊ 85 ሚሊዮን ህዝቢ ኢትዮጵያ ኣብ ትሕቲ ኢምፓየር ኢትዮጵያ ንኽነብር ፈቃደኛ ኮይኑ በዛ ኣብ ኢትዮጵያ ዝግበር ሰላማዊ ዲሞክራሲያዊ ለውጢ ኣሚኑ ኣብ ጎን ሓይልታት ለውጢ ተሰሊፉ እንተ ብብረት እንተ ብዓመፅ እንተ ብደም እንተ ብርሃፅ ንስርዓት ወያነ ዝኣልዩ እቲ ዓባይ ኢምፓየር ኢትዮጵያ ንኽፈጥር እንተ ደኣ ኽኢሉ ብድሌት ብፍቕሪ ብምርድዳእ ብምክብባር እትፍጠር ኢትዮጵያ ኣሚኑ እንተ ደኣ ተቃሊሱላ ጥራያ ዕላማ ስርዓት ወያነ ክሰዓር ዝኽእል ስለዚ ወያነ ክልተ ነገር እዩ ወያነ እንተሎ ኣብ 4 ኪሎ ፌደራላዊ ስርዓት ክቅፅል ህዝቢ ኢትዮጵያ ክርገጽ ክብደል ክምዝመዝ ክርሸን ክእሰር ክስደድ ክነብር ንባዕሉ ከም ልምዲ ኢትዮጵያ ስለንብል እምበር ህዝቢ ኢትዮጵያ ዝበሃል ህዝቢ የለን ከፋፊልና ኢና ክንሪኦ ንኽእል ህዝቢ ወይ ድማ ወያነ ዘይብላ ኢትዮጵያ እንተተኸኣለ ነናይ በዓለን ስቴት ዝፈጠረ ሃገራት ኢንክሉድ ትግራይ ኦር ነናይ በዓለን ፌደራል ስርዓት ፈጢረን ብፈቃደኝነት ኣብ ሓንቲ ብፌደራላዊ ስርዓት እትጥርነፍ ሃገር ናይ በዓለን ሕገ መንግስቲ ክህልዎን ናይ በዓለን ባጀት ክህልዎን ናይ በዓለን ፖለቲካዊ ምሕደራ ክህልዎን ናይ በዓለን ሙሉእ ነፃነት ዝሃለዎን ኣብ ሓንቲ ጠርናፊ ዝኾነት ፌደራላዊ እዚ ሕጂ ንሪኦ ዘለና ኣብ ኢትዮጵያ ተረጓጉማ ናይ ፌደራል መሰረት ዝገበረ ክፍጠር ተደይ ኮይኑ ኣይከኣልን እዩ ማለት ስለዚ እቲ ኣብ 4ይ ኣማራፂኦም ዝኸዱ ኢትዮጵያውያን ከምዚ ሕጂ ንሪኦ ዘለና ብዙሓት ብረት ዝዓጠቑ ሓይልታት ምክልኻልና ኢትዮጵያ ምስ ብረቶም ብውድብ ብጋንታ ተጠርኒፎም ናብ ተቃወምቲ ሓይልታት ኢትዮጵያ ይፅምበሩ ኣለዉ እዚ እውን ከይረሳዕና ዓሌት መሰረት ዝገበረ እዩ ሕጂ እውን ዓሌትን ቋንቋን መንነትን መሰረት ዝገበረ ተቃውሞ እዩ ዝኸይድ ዘሎ እዚ ተቃውሞ እዚ ግን መልክዑ ክቅይር ክኽእል ኣለዎ መልክዑ ቀይሩ ኣብ ሓድነት ኢትዮጵያ ክሰርሕ ኩሎም ነታ ኢትዮጵያ ንውክልና ዝብሉ ናይ ፖለቲካ ሓይልታት ሰልፍታት ግንባራት ብረት ዝዓጠቑ ይኹኑ ዘይዓጠቑ ኣብ ሓደ መኣዲ ኮፍ ኢሎም ተዛትዮም ኣብ ትሕቲ ጽላል ሓድነት ኢትዮጵያ ኣሚኖም ነዚ ዘሎ ስርዓት ከኣልዩ ውክልና ናይ ህዝቦም ከረጋግፁ ይኽእሉ ኣለዎም ምዕራባዊ ሓይል ድበልና ዓንተቦይ መን ይወከል ኣብ ኢትዮጵያ ዝብል ሕቶ ኣብ ዓብ ሕቶ ምልክት እትይዎ እዩ እቲ ምዕራባዊ ሓይል ንባዕሉ ምክንያቱ ኣብ መጻጻኢ ኢትዮጵያ ታሪክ ጠቂሱ ምሁራት ኣማይጡ ከመይ ዝበለት ኢትዮጵያ ብኸመይ ክትመሓር ፀኒሓ ከመይ ክትምራሕ ፀኒሓ እንዳዕዲዑ ዝፈልጥ እቲ ምዕራባዊ ሓይሊ ኢትዮጵያ ናብ ከምዛ ዓይነት ቅልውላዊ ሓደጋ እውን ክድርቢ ፈቃደኛ ስለ ዘይኮነ ምናልባት ህዝባዊ ዓመፅ ምብትታን ክወስዶ ክእል ይኸውን እዚ ኩሉ ብግምት እቲና ኢና ክንከይ ስለዚ ወያነ እዛ ናይ ትማሊ ናይ መቐለ ጉባኤ ዝገበራ እታ ናይ መጨረሻ ድሕሪኡ ዝመፅእ ነገር የለን እቲ ናይ ኤርትራ ጉዳይ ኩሉ ግዜ ንሪኦ ዘለና ጉዳይ ወያነ ሲ ናይ ብሓቂ ክሳብ ሕጂ ምስ ኢትዮጵያውያን ብናይ ፖለቲካ ስልጣን ወይ ብናይ መንበረ ስልጣን ምተዋጠጠ ዶ ሎሚ ኣሽንካይ ተጋሩስ ሓደ ትግራዋይ ከማን ብካልኦት ብሄራት ኢትዮጵያ ክግፋዕ ክፅረፍ ክዋረድ መፍቀደ ዶ ስርዓት ወያነ ኣይኮነን ይትመልሲ ስለምንታይ ዳ ይኸሙ ድኸውን ደሎ ወያነ ካብቲ ሓንፂፅዎ ድመፀ መደብ ፖለቲካዊ መደብ ዕዮ ይኹን ኣብ ከባቢና ከረጋግፆ ዝደለየ በዘን ሕጂ ክጠቕሰን ፀንሕኹ ነጥብታት ብሄራት ናይ ኢትዮጵያን ንባዕሉ ዝወሰኸ ነፃነት ናይ ምእዋጅ መሰል ብሰንኪ ስርዓት ኤርትራ እዩ ተዳናቂፉ ኢልና ብሰንኪ መንግስቲ ኤርትራ ተዳናቂፉ ብሰንኪ ህዝቢ ኤርትራ ተዓናቂፉ
ازي كعوتو انت ديكي الويانه مونتاي لا يتسال ساي مارات ناي ويانه ذات مال ما اكيبو ኢትዮጵያን ክትባታተን بتتنقع دو نختبل مسرح مالتيو تمعراباوي ابزنتاي بارتيسيبيت تقبر نحنا خنتاي نسرح نحنا حجي انتاي نقبر لنا توم ابو قداي يتونانيو تدلينا فحفح يبلو تدليم مقاتلو يراشنو نبلوم اليوم ولقاوري يتوسيدنا ግን ابتي بوليتيكاو انقا دردانا كم حزبون حزب ኢትዮጵያ بحلنا درجه ننحدحدو خبال عنك قاتلن بحلنا زي تفقد اب بوليتيكاو انقاون ابتينا ኢትዮጵያውያን ተቃውሞን ና ኢትዮጵያ ዓመፅን እቲ ዓመፅቲ ብኸመይ ማነጅ ጌርካ ናባ ካብ ረብሓኻቶም ጾጥራይና ክንሰርሕ ዝግባአና ንሱኻ እንሰርሕ ዘለና ይመስለኒ ስለዚ ታናይ መጨረሻ ናይ ወያነ ሎተሪ ንሪ ኣለና ትማሊ ንኹሎም ብሄራት ኢትዮጵያ ኣምሓራን ኦሮሞን ከይሓወሰ እንተደኣዚ ናይ ሓድነት ሓይሊ ኢና ዝብሉ ነፍጠኛታት እንዳደፍኡ መፅዮም نحناون اب حدغا نخيس لزلنا حتخم ناتاتكم نصانتون حدغا خاتو سلازخونه ناتاتهم ممصا نعخم نعنا حدغا سلازخونه اساتهم ابز قلاقلو اوان بمسرت عنق 39 بمجدي بيت مخر فدريشن بهرات ኢትዮጵያ ናይ منصال مثلن حلو سلازخونه ገዲፍናልኩም ኣለና የሚሉሞ تحطو نسي سو حجنتاي يقبر اللو اتي من قصاص نريو لنا تعامل نريو لنا بفالولنت خيد اللو سباتي قتلوا اللو سباتي يسروا اللو سباتي يرقصوا اللو ابي ኢትዮጵያ حنفشفش زعينتو بوليتيكاو كايدا يخيد اللو اذا كن نمن ربح انتيلكمني بوحدو نويان خربحي اذا حجي زخيد اللو ناي امحارا ناي اورومو من قصاص وانا ديبلو من قصاص وكلنا ديبلو من قصاص نزغبر زلو عمصات بوكلنا وديبيو انقساقيسيو يلو كدرادرو زخل حيلي ابزي هالو الاوان بفنو درجه عمص مكياد بغودونت حزبنبر نويان يتقم لذي نزت ارنيفكا بحدث تودبه بوليتيكاو حيلي ابربحا ኢትዮጵያ خوعل زخل ناي متاممان ناي مرددا منفس زلو بوليتيكاوي حيلي تفطيرو اذا حيلي زي حزبو وديبو تقاوم توديبو حيلتات توديدو بفلايتهم عتقاتنا مكلخال سرايتنا ኢትዮጵያ አንፈቶም ናብ ተቃውሞ መድረኽ አምጪኖ ዘለው ነዚኦም ጠርኒፉ ፖለቲካው ረብሑ ከረጋግጸሉ ይኽእል ዕድመ ስርዓት ወያነ ክሕጽረሉ ዝኽእል ኩነታት ክፈጥር ክኽእላሎ ትማሊ ካብ ፕሮፌሰር መስፍን ሰማዕና አይሚን ፕሮፌሰር ብርሃኑ ነጋ ሰማዕና መልእኽቱን ንስዩ ገለገለ ሰባት ምናልባት አርበኞች ግንበር ሸውዓት ምንቅስቃስ አይገበረን ካልኦት ዕጥቃት ኃይልታት በሰሜናው ክፋልና ኢትዮጵያ ዘለው እዚ ገበሩን ተባሂሉ ይንገር ግን ተቃን መስረሕ ተተአፋፍ ዝኾነ ምንቅስቃስና ኢትዮጵያ ናብ ካልኦት ናይ በዓል ወያነ ዓይነት ፖለቲካው ረብሓ ናብ ዝውዕል ንኸይከይድ አንፈቱ ኸይስሕት ጽዑቕ ዝኾነ ጎስጓስን ናይ ውደባን ስራሕ የካይዱለው ትኡንኮ ፍታሕካ ንሱ እዝን ተደይ ተዓዊቱ ወያነ ይዝዕወት ولد طبع ولد كوي قال بقال ربحا مربح ربحه رخبه خسبي ግን እሱ ኮና እንዛረብ ዘለና ኤሪተን ወያነስ ይخسبو ኢና ኢትዮጵያ ምብስት በመደቡን ክሰርሐሉ ጸኒኺ ናይ ኢትዮጵያ ሓድነት ናይ ህዝብታት ኢትዮጵያ ሓድነት ናይ ወያነ ዕምር خاطر አሎ አምንታይ ዘሎ ጉዳይ ስለ ደላው ምስከበሎ አነሲ ደጋጊማ ክነገር ከም ቆልዑት ማለት ዲ እዛ ምንጣር ንግደፋ ንሱ ይዛረ ምስወደ ይትካሐፋ ቢካ ተሐተት ሸን ዓመታት አውሽቲ ኢትዮጵያ ክገብሮ ጸንሐ ገበናት ስርቂ ሀብት ዝምቲና ኢትዮጵያን ኩሉ ዚ ደማሚርካ موضع تبهال كمنت بالعيلكا خت كتمازازنن كلها اي واحد الكاني موضع مسارته ويانا موضع مالتكو توسن غزي تغارو سلطان حيزوم صنيحم اب توسن غزي خا انت بعمص انت بمرጫ يلغسو مالتكو I think مرጫ 2005 نجحري تمليس كان تري خايو ويانا سيصبو عدل نيرو ኢትዮጵያዊ ሆይኑ ከም ሓደ ውድብ
ተሳዒሩ ካብቲ ምርጫ አልጊሱ ድሕሪ 5 ዓመታት ዝግበር ምርጫ በኢትዮጵያውን ከም ሓደ ተወዳዳሪ ኮይኑ ስልጣን ኤጌን ናይ ምጭባጥ ዕድል ነይርዎ እዩ ወያነ እዚ በኢትዮጵያው ተሐሳስባ ማለት እዩ እዚ ኮፊልካ ኢትዮጵያዊ ኮይኑ ኢትዮጵያው ተሐሳስባ ሃሊዎ ወያነ ኦፍ 10 ዓመት መሪሑ አመበል 10 ዓመት ድምጽ ሲኢኑ ካብ ስልጣን አልጊሱ ድሕሪ 25 ዓመት ካ ኤጌን ተወዳዲሩ ስልጣን ረኺቡ ድሕሪ 5 ዓመት ካ ወሪዱ ደይቡ ትብሎ ናይ መንባር ናይ ቀጻልነት ህይወት ኣይኮነን ኮ ወያነ መሪጹ ነፂ ወያነ ሓንቲ ነገር ይኮይልዎም ንኢትዮጵያውያን ወይ ኣነ ከመርሓኩም ኣለኒ ወይ ክትባታቶን ኢኹም ሶታም ብትዛን እንተ መሪሕዎም ከተርብሖያ እንተ ተባታቲኖም ከ ከተርብሖያ ነዚን ኳልኩሌት ክትገብረን ክትክእል ኣለክ አጅብ በመንጽርና ኤርትራ ወያነስ ናይ ትግራይ ሪፐብሊክ ምስር ኤርትራ አንቅፋት ኮይናቶላ ንሰማማዕና ግን ሳልሳይ አማራጭ ሎ ወያነ ሳልሳይ አማራጭ ሎ ንኢትዮጵያ በታቲንካ አትሊስት ማህበረሰብ ዓለም ኢትዮጵያ ካብታ አትያቶ ዘላ ጭቃ ንመውጻ ኣብ ዝግበር ዘተ ጠረጴዛ ረኺቡ ንኽዛተ ወላ ወንበር ረኺቡ ንኽዛተ ስዕድል ህቦይ በኻል አቋለ ብዙሕ ከይከና ማለት እዩ ንሸይ ጠረጴዛ ሂቡስ ክዛተስ ዕድል ረክብ ወያነ حج أبتنا جزء مقان كل جزء رأيه أما ويانا عدمة ترخيبه عدل ترخيبوس مس اعتراض الله قداي كي يودد داي يودني قصر مغنياته تأمكو فتحنا مجر الشاكو ريبابليك تقراي مفتاري مع سيات فت الريبابليك تقراي 9 شوعتنا يتخالن كل تشح يتخالن كل تشحن 10 هاي تخالن كل تشحن 10 شدشن هاي تخالن كل تشحن 20 كفتني ويانا تقند علامه ريبابليك تقراي مفتاري ريبابليك تقراي بمفراس إثيوبيان إيرترانن بمفراس إثيوبيان كتفتر التخيل هاجر جيري الفترة ويانا اليوم كلت يوم ناي بوليتيكال صوتها يمزلوا إثيوبيا مالتي من البات خاطكم تي أكسبتانس زبهال مش الله حنت هاجر زي تنتشيل الله خابز منجست مسبلة قربيت هاجر أفلوت أو تلهيباتا خمز ناي سومالي لاند كو تنتشيلو مالو نابع علوم ستيت فتيروميو أبا عالم تقبلنا ترغيبهم ديوم ما يرخبون زغال أرستي هنا سرعة ويانا أما قال سفيرو هاجراو نتعنت مسأوجة معربا ويانا فلوت أو تهابا أخي سكخ حتكو مغناتو إثيوبيا تباتاتينا الله كم زي حجي ويانا زقربو زولو بروبوزال بملو اتب إثيوبيا زقبر زولو تقاوموني عالي تقاومي قدم نرقص نيرنا لو من تاي تقراواي سلطان حيزو تبايلو تقراواي تنچيلو يهرم يقتل سلازلو زراو چفچفا بإثيوبيا خي تقبر خلو محبرسب عالم ناي تقراي من تسأل انت آمنخ زكونا بقمت كتأتوه تكلالك نحنا ارتراويان ناي تقراي من تسأل انت زي تقبلنا مسويانه كم تقراي كم منجست تقراي إنه قبر أوركوس كقتل ينبر باتينا محبرسب عالم قبل علويان استوهبه نصانتن امنتنا ريبابليك تقراي كن بنبركه هيكونان ግን كقتل يتقالسي امونغونان امونغوم ግን تعباي ኢትዮጵያ تبهال كم زي اللافلت حجا مفراسينا نزارب زلنا اريتر ስለዚህ ወያነ ጻውቶ ዘላ ተራ ንስዩ ሳልሳይ ማራጽ ዘምጾ ደለው ብሔራት ኢትዮጵያ ክንጸላ ወይ በዚ ሕጂ ዝኸዶ ደለው ንኣብነት ዝኹሉ ኢትዮጵያ ዝግበር ዘሎ ተቃውሞኮ በህዝቦም በቲ ህዝብታት ኢትዮጵያ ጥራይ ኮ ይኮነን ወያነ ዝለኣኹም ሰለይቲ ከይተረፈ ቦምብ እንዳወርወሩ አምሓራ ንኦሮሞ እንዳቀተለ ኦሮሞ ንአምሓራ እንዳቀተለ አምሓራይ መሲሉ ትግራዋይ ንትግራዋይ እንዳቀተለ ባዕሉ እዚ ትማሊ አባዓል ጎንደር አባዓል ካሉ ቦታታት ተገበረ ናይ ተጋሩ ድኳናት ምንዳድ ንብረት ምዝራፍኮ ብተጋሩ ካብ ትግራይ ተላኹ ፐርፌክት አምሓርኛ ድዛረቡ ንነዊዕ ዓመታት ኣብ ጎንደር ድሰፈሩ ተዋለዱ ቦኦም ዝግበር ዘሎ ኣብ ልዕሊ ህዝብ ማለት እዩ እዚ እንታይ የርእየካ ሕጂ ህዝባዊ ናዕቢ ኣብ መንጎ ክልተ ብሔራት ኣብ መንጎ ትግራይን አምሓራን ንኽፍጠር ዝግበር ዘሎ ሜላይ እዚ ሜላ ዝክርስዖኩም ክእል ይብልና ሶናበይ ኸይድሓ ላይ ብሩንዲን
رواندا مستفترة محبر سب عالم انترفر كجبر كابزو وصاي كخين تداخيلو جن تግራይ ናይ ምንጻል መሰሎም ተሐልዩ ኩለንተን ኢትዮጵያ ዘለዋ በፌደራላዊ ስርዓት ተኣሳሲረን ዘለዋ ሃገራት ካብዚ ጀኖሳይድ ዝኸወጻሞ ናይ ባዕለን ፌደራል ስቴት ፈጢረን ብነጻነት ክነብራ ምፍቃድ እዩ ኣሜሪካን እዚ አንድ ዓድዖም ጽብቅበልዎ ዘይቅበልዎ ከይመስለካ ስለዚህ እቲ ጀኖሳይድ ኣብ ኢትዮጵያ ክፍጸም ይደልይዎ ወያነ ብዙሖም ብዘይገድስ ተጋሩ ክሕረዱ ክቀተሉ ብፋስ ክፍጽፈጹ ወያነ ባዕሎም ዝገብርዎ ሆምወርክ ይዚ እዚ ንማሕበረሰብ ዓለም ንምርኣይ ጽባሕ ነታ ድፈጥሮዋ ትግራይ ንውሳነ ክጥዕመሎም ተባሂሉ በወያነ በአጀንዳ ደረጃ ሰባት ተላይኾም ባጀት ተሰሪዑ ድግበር ነገር እዚ ኢትዮጵያን አንድ ዓዲዖም ድከታተሉ ኣለዉ ተማልት ጎንደር ነዳድን ቦምብታትን ሒዛ ትካላት ናይ ወያነ ከተነድድ زمصت امحاريتي كونتن تግራዊት ተታሒዛላ በቲ ህዝቢ ናበይ ይኸይድ ከም ዘሎ ተዓመጽ ክንሪዮ ክንከላልና ወያነ ዘዓመጽ እዝስ بسلاماو ድርድር ኩዶኤ ኮፊለም ኦሮሞን ምስ አምሐራን ተዛቴ መሬቶም ገዲፈ ጽባሕ ንጎ እምባር ናይ ወክልና መሰል ይሃልወኒ ሓበራዊ መንግስቲ ክንመስርት ኩልና እንሳተፈሉ ናይ ዕርቂ መደብ መድረኽ ንፍጠር ኢሉ ዝመጽ መንግስቲ ይኮነ ካብዚ ሎሚ ንላዕሊ ኢትዮጵያ ጸቢቡ አይፈልጥኒ ካብዚ ሎሚ ዘላቶ ኩነታት ኢትዮጵያ አብቀራና መገድ በጽሐ አይፈልጥኒ አትላስ ቻንስ ያበጽሐ ኢትዮጵያ እሞ ኢትዮጵያው መንግስቲ من ኢትዮጵያው ልምዓት ዝሰርሕ መንግስትን ተዳ ኮይኑ ወያነ ነዛ አብቀራና መገድ ዘላ ኢትዮጵያ ክንልኮና ኮት ህዝቢ ትእኒ ትጎቦ ትደንጎላ ይኮነ ነዛ አብቀራና መገድ ተተፋኒኑ ዘሎ ህዝቢ ፍታሕ ከመጽ ዘይመካሉ መንግስት እዚ እንታይ ዘመልክተ ካንቴልካ ምብትታን ከም ቀዳማይ ምርጫ ገይሩ ስለዝወስዶይ አብተፈላለየ ሰበስልጣን ናይ ወያነ ተዳሪኸም ጭርሖም ድዛረቦ ዘረባ አንድነታውያን ተሳዒሮም እዮም ድብሉኻ of course ኮሚያም ድብሉ ባዕድ ሰብሓት ነጋን ካልኦትን አንድነታውያን ተሳዒሮም እዮም ትንክሕታውያን ተሳዒሮም እዮም ብሽም አንድነት ኣብ ልዕሌና ገበን ድፍጽሙ ዝነበሩ ተሳዓይቶም አማዓም ጉድጓድ ቀቢርና ሚና ድሕር ሕጂ አንድነት ዝበሃል ኣብ ኢትዮጵያ ኣይክሰርሕን እዩ ስለዚህ ወያነ ኻብት ምብትታን ይዝረብሕ ብለካለሁ ገና ገርህኛታት ግን ብግልጽ ክንዛረብ ኣለና ትግራይ እንድሓር እምባር ኣብ ዓለም ፍትሕን ተዝነብርሲ ኤርትራ በዳሊቲና ንምልደለና ኮ ኢንዳይሬክትሊ ፍትሕን ሎ ብዓለም ረትዕን ሎ ብዓለም ሚዛናው ፍርድን ሎ ብዓለም ሶ ኤርትራ በዳሊቲና ንምልደለና ኮ ኤርትራስ አይተወጽዓትን ኢና ንብልደለናኮ ኤርትራስ አይተባህደለትን ን50 ዓመታት ነጻነታ አይተጎሰን ዋጋ ይከፈለቱሉን እስቲል ሕጂውን ነጻነታ በሓደጋ ዘእትው ምዕራባውያን ኃይልታትኮ ዓዊሎም ተደይተዛረብ በኸደምቶም ገይሮም መንዲዮምቶም ዝወረሩት ማሊ አሜሪካውያን ኮይም መንዲዮምቶም ዝወረሩት ማሊ እንግሊዛውያን ኮይም መንዲዮምቶም ዝወረሩት ማሊ ባጀቶም ሳተላይቶም ራዳሮም ብረቶም ታንክታቶም ዓቅሞም ማሰልጠንቶም ኩሎም አሰልፎም ኣብ ልዕሊ ኤርትራ ዝዘመቱኩ ምዕራባውያን እዮም ስለምታይ ሁኖስ ምዕራባውያን ትግራይ ዝውንኖ ቀይሕ ባሕሪ ተጋሩ ዝውንኖ ናይ ጋዚ መንግስቲ ወይ ናይ ትግርኛ መንግስቲ ኣብ መቐለ ተፈጢሩ እዚ ትግርኛ ተዛራ ህዝብ ኣብ ሓደ ጽላል መንግስቲ ተጠርኒፉ ስትሮንግ ዝኾነ ናይ ቀርና አፍሪካ ላይክ እስራኤል ናይ ሞሳድ ዓይነት ኃይልን ዓቅምን ዘለዎ አይሁዳዊ ትግርኛ ኃይሊ ስርዓት ክፍጠር ኣብ ቀርና አፍሪካ ይሰርሑ ከም ዘሎስ አይንሰምዕ እንዲና ጽንጽንታ ንሰምዕ ኮይና ጸቢቕና ስለዚህ ኤሪተር ከንሰውዕሎ ድግባአና ሓንቲ ነጥብላ ንዓና ደዋጸና ኃይልታት ናይ ሓድነት በሓደ ሰሚሮም ህዝቦም አቃሊሶም ሱር ነቀል ዝኾነ ለውጥ በኢትዮጵያ እንድሕር ደይመጽ ወያኔ እዚ ምብትታን እዚ ይዓውቶም በር አይወድቆን ሙዳቅ ማለት ከመይዲ ኤሪተር ናበይ ከወድቅ ወያነ
درجكو هيدو درج زيمبابوي اتي اوكي هاي لسلاسي مرحتون تقتيلهم طفيو مودق كمي انا يبدا ان نويانا مودق نبي طب 4 كيلو وديكا ناب اصي يوحنس بيت منغست مئتو تبروبوزال نسيب ويانا اهدمني ندغن بلكم نسي زهدم انفراستراكشر ايكونن سريح الاثيوبيا كان كله تلمعاتاوي كتري سرقي ناي تግራይ ብሄርተኝነት ንخعبي ንخحيل ዝገበሮ بمولو ዝሁሉ እዚ ኣብ ግምት ከየተና ኸማን ወያነ ካብ ኢትዮጵያ ሃዲሙ ናይ ሓድነት ሓይልታት ዝነበረት ኢምፓየር ኢትዮጵያ ፈጢሮም ትግራይ አካል ኢትዮጵያ ኮይና ክትግዛእ ኢልኩም ግን ከይተሓስቡ እዚ ነበረ ኮይኑ ተቀቢሪ زحجب بمدب بلان ناي وياني ازاربكم دلو تقبيري بقصال الصرح له زلو غداي سلازي جينوسايد سي ويانا يدغفونيو إلنا بافنا ملينا احنا وياني حنصيص الصرح زلو بمدب بعلامه ابي اثيوبيا زلو تقاومو ناي عالت لايك رواندا بروندن تقاوم منبر بوليتيكاو ديمقراسياو حتى يكونن يلويان عويل الزارب دلو نسي ولا بمرحته قبل الحاد عليت تارجت دغبر من قسقاسي يدبللو قبل علمن قبل التجارو ترى ثلاث تجارو نمدحن تاي خغبر ابعاب حتى ملكتالو ايريتين نعها قدفل كانتهم قالوا قدفلكم مايك فري تمريسا مصي مالك سو بخمون نايرترا كم يرترا هنا نحسب مالتي نايرترا نايوصا بوليسي ابزخون يخون ناي غروابتي هنا ناي كالوت هاغرات بوليتيكاوي ጉዳት ኢድ ዘይመታው እዩ this normally ሕጂ ኮነን መጽዩ ዚ ፖሊሲ ዚ ገና ሰውራ ዝባው ግንባር ሜዳ ሆሎ ኸይተረፈ بدرجه ودب ዝኽተሎ ዝነበረ ፖሊሲ ዝቆነ እኮ ሕጂ ኣብዚ ኣይኮንና ንቀጣዕ ዘለና نحنا سنايمن فيكتيم ينايت عاب حتوكو حجي نحنا سي انتاي مالتي ناي وصا بوليسي ناس اب حدا هاجر طالقا ناي متاو نحنا كو طالقا يتنانا ኢትዮጵያ ንምብትታን አይኮነትን ዝመንግስቲ ኤርትራ ሶራ ኤርትራ ከማን ሰሪሕ ይፈልጥኒ ተቀደም ወላ በኔዳ ሆሎስ አምብትታን ኢትዮጵያ አሚኒ ይፈልጥኒ በፖሊሲ ደረጃ ዳአምነሉን ድቃለሰሉን አባይታውን ተመስከረን እሱ ኮይ እጂ ክልተይና ቋንቋን ጥቅም ደለና እዚ መግለጽ እዚ ኤርትራ አብዝ ኾነ ይኹን ጉዳይ ፖለቲካው ጉዳይ ናይ ካልኦት ሃገራት تنتن هاجرات نخبتن على حدا خودق زغل كالا عينت بوليتيكاو متتاو نصبي بربح ختبل اي تجبرني ينبر ارترا لوعلاونتا حادنتا قصالنتا اب حدا اتو سرعت كينوتي منصتنا بوليسيا نزب ربح اختقيرو مانم هاجر تقوملو اكايداي سوداناويان منغستي ارترا زعقنو بمنصر ربحهم يوم بعركنت ناي البرشيرن ناي بريزيدنت إسياسن ايكون سوداناويان ناي ارترا زمدنا زريو بمنصر هاغراو ربحهم هاغراو صتومن بهما اغباب مس ارترا كوردينيت غبر بخوم يوم زريو سلازي منغستي ارتران هاغراو صتان سودان حادغا اندحر كوينو نسرعت ديكون نت حزبنت هاغرن حادغا اندحر كوينو انترفير يغبرو منغستي ارترا خاف سلطان زليلو زي فحرو غدغاد يلن كأصنهم زخير صراحة بصرح أنا حد الناس نعملت قبض زي مس إثيوبيا هذا دو ولا حنت ناي مريت حتى يبلهم ناي دوب قريتشيت يبلهم ناي فلسفنا فللي يبلهم ناي هيمانوت من مسسال يبلهم واي قبض إثيوبيا تاريخ أو حيزان دخدا زي أبت ناشونال إنترست قداي قبض أويان كم قبض أويان كنوبرون دحر كوينهم حزبهم قالوا حتى ناي بالاسو مسرح ناي ملمع مقد باور مسرح حتى يكونن
ويصطوم متنكاف زي متنكافن ጉዳይ ይኮነን ህዝቢ ግብጺ እታ ወዲ ሰብ ክረኽባ ዝኽእል ሓንቲ ኩባያ ማይ ሰትዮም ክውዕሉ እንድሕር ኮይኖም ኢትዮጵያ ትበሃል ሃገር ክትሕይል የብላን እዚ በፖሊሲ ደረጃ ቀሚጦመሉ بقلل تقرينيا الزراربة سلمته ناي منبارن زي منبارن حتو يناي قبص اوان حتو إثيوبيا اندحر بإيكونومي دلديلا سلام اندحر رخيبا بقطبا اندحر معبيلا ازي نايل زبهال قديبا ابربحا انت داو عيلاتو قبص اوان كيناتا يدلي كانيو بما يتسمي إيخا تطفوهم تخيل مالتيو سلازي جمال عبد الناصر اب سلطان مسمته اب توانتي كاب أمريكا زي أزين استرقاقا نايوق نفرتي غزي وحاد غازيت أنيا خاعتو خلو انتاي دو بعام قبص سي هو ناي قبصين كبابي أنك أنا زي حاد غازك ألع نقر يلن سلامتا قبصي خندزيز أكل غنزب أوتيا زمانا واسترقاقا برات أطوار نفرت غزي أيلو مسحاتتوس نعاس خابزي تربيزا يكوفلو مو إثيوبيا تأكل هاجر التساتير ما عقينا تسدل كهاجر أبزين ده اللوت كلا انتاي مغبر كايلو عم حطو كويس تاي مغبر كايلو نت ጋዜጠኛ ስለዚህ ግብጻውያን ናሽናል ኢንተረስቶም ቀጻልነቶም ህልውና ለህዝቦም ከረጋግጹ እንድሕር ኮይኖም ኢትዮጵያ ትበሃል ሀገር በሰላም ክትነብር የብላን ኩል ጊዜ ኣብ ኢትዮጵያ ዝርከብ ኣውታዊታት ንዕግርግር ንኹይናት ኣብ ቁም ነገር ዘይውዕል ኩነታት ከውዕሉ ኣለዎም እዚ ብመደብ ይስራሕ ናይ ግድን unless Ethiopia بناي ግብጻውያን ናይ ማይ መርከብ ነጻነት አሚና ትዝግባ ናይ ልምዓት ተግባራት ገይራ ካልእ ግን ኣብኮም ወኻ ምክንያቱም ክሕተኛታ ዝበሃልና ኢትዮጵያ መራሕቲ መሳፍንትኮ ኩሉ ግዜ ዓቅሚ ሲኖ መንበር ኣብ ልዕል ግጽ መፈከሩኮ አባይ እንገድባለን እና ያቸዋለን የምታረጉትን እኮ ሁሉ ጊዜ እንሰምዑ ነው ስለዚህ እሱ ኢንተረስት ማለት ሶ ኤርትራውያን ሲ በቃል ጣልቃይናቱን አያተናንኮ በኢትዮጵያ መንግስት ኤርትራ ስቲል ሕጁንኮ ጣልቃያቶን አብ ጉዳይ ኢትዮጵያ አምብትታን እንታ መንግስት ኤርትራ ድብልደለኮ ሕቶ ኢትዮጵያ ሽግር ኢትዮጵያ እንድፍታሕ ኩሎም ብሔራት ኢትዮጵያ መሰሎም ተሐሊሎም ኣብታ ሃገሮም ዝርከብ ሃብቲ በማዕረን ተዳተ መቃሪሖም ናይ ፖለቲካ ስልጣን በማዕረን ተዳተ ማቂሎም እንቲ ኣብ ኢትዮጵያ ዘሎ ኢትዮጵያውነት ድማ በሰላምን በፍቅርን ተሰማሚዖም አሚኖምሉ ኣብ ጽላል ሓድነት ኢትዮጵያ በፍቅርን ተቀሚጦም ጥራ ኢትዮጵያ ትበሃል ሃገር ትቅጽል ነዝኻ ንምግባር ከይተሐለልና ክንሰርሕ ኢና ይዝበደ እዚ ጣዕና ዘሎ ወካይዳይ ስለዚህ ኢንተርፈር ክገብር ኣለዎ እምበር በተሓደ ወገን ኢትዮጵያን ከም ምብትታን ክድሕኑ በተኻላይ ወገን ናይ ኤርትራ ቀጻልነትን ሰላማን ንምውሓስ እዚ ክስራሕ ክእል ኣለዎ ምስቶም ነዚ ዕላማ ዝኣምኑን ዝድግፉን ድቃነሱ ሓይልታት ኢትዮጵያ ማለት እዩ ሶ ኢንተርፈር ምግባር ነግድ ስለዚህ ሰባት ጣልቃ ምእታው በከመይ አገባቢና ንልኩ አይርዳንኒ ጣልቃ ምእታው አይኮነን እዚ ኤርትራ ኣብ ኢትዮጵያ ሰላምን ዕግርግርን ኣብ ኢትዮጵያ ሰላም ከይህሉ ዕግርግር ንክሰፍን ንስተፈላለዩ ሽፋቱን ሓላፍነት ደይስምዖምን ብሽፍትነት ተወደቡን ዘራው ህልቂት ደምጹን كل خطة تفعل دجور حيلتها دقيفان أسنيقان عتيقان أنت دا إثيوبيا بسلام نخيت نبر تسرح الله خوينا إثيوبيا إرترا زخال عرستي سلازي إرترا أنت أتسرعتنا هاجراوي وحسنتها خطرقاق تدلي سلامة خطرقاق تدلي كابتن نبرتوني 5 عامت نايكينات أواجن نجاريت واتيا بسلام هاجراو لمعاتان هاجراو تصطعن كتحوز تدلي إرترا إذن مقبادر انت أخذ صلوت بتخريستيان كيدو بريزيدنت إسياس أفوركي بجاخ السلام أورد الله إرترا إثيوبيا إدوم حابلنا سدرا دوبنا خيمتو أفو ما تحزلنا يلون دا سلاسين دا ميكيلن كوعلا يكونن كم تحادى مراحن كم حادى منجستن كم حادى هزبن كقبرز قبو بوليتكاو مدبعيو كقبر كخلالو نرمحا إرتران هزبان هاجران ستان كتسالنتان كرغاق زخيلكا كله خفت الكخلالو كابت زلقة قصة زلع على مالك بوي خي زغل تمد قال متتاو تبل قال جن ايوكلونين هزب منجستن إرترا مالتي تم قال متتاو دبل متتاو جن بقلبات انت دارينا ناي سرعت ويانا ام منجست اب إرترا زلو متتاوي سيت القام متتاو إرتراو سلو دخونكوس كونجلو دليلي كونكون ويانا بأقباب بأواج منجست إرترا خعالوه
ኣብ ኤርትራ ናይ መንግስቲ ለውጥ ከምጽኤሉ ዝኣወጀ መንግስቲ ወያኔ ኣብ ኤርትራ ኩናት ዝኣወጀ መንግስቲ ወያኔ ዕምር ነጻነት ኤርትራውያን ካብ 7 ዓመት ይሕልፎን ኤርትራውያን ተፈትዮም بعدنا تلفته وجن بكونفدريشن بفدريشن مستقراي كحبرهم يلو برت العيلو نجاريت قسيمو قبل عليه اتراكينات دولع نسي القام اتاو مالت نزي ولاو نكو نظام تقاومت نبلوم زلنا ويانا تفتيفو زعبيهم زلو اديس ابان ابدغن دلو تقاومتكو بزي تزيكيدكم ايحجزكم اني مالت السيت القام اتاو السيت يتقام اتاو انترفير مغبار مالت سيتي انفر تيكام اتاو مالت نسي منغستي ኤርትራ ግን ብርሃኑ ነጋ ይኹን ነኻልኦት ጸዊዑ ከምዛ ዓይነት ስርዓት ተደገርኩም ካብስ መራው ውጡ አይበሎም ክብሎም ናይ ሰማዕና በነጻነት ወኩደብሎም ግን መንግስቲ ኤርትራ በመትከል ዘአምነሉ ሓድነት ኢትዮጵያውያን ክረጋገጽ ክላሎ ብሰናይ ፍቃድ ድሌት ኢትዮጵያውያን ተዓብዕ ማም ኢትዮጵያውያን ድጽበዮም ጽባሕን ግሆ ካብዚ ዘለዎ ሃዋሁን ተዳወጽዮም ተዓቢ ዕማም ድጽበዮም ቀዳማይ ደረጃ ማኒቲ ኢትዮጵያዊ ዝምልስ ሪፈረንደም ክግበር ክላሎ ማኒ ኢትዮጵያዊ ህዝቢ ሪፈረንደም ክገብር ክላሎ አነ ኢትዮጵያዊ ጽባሕ ኣብ ኢትዮጵያ ድፍጠር መንግስቲ ወኪል ናተዩ ኢትዮጵያ ትባሃል ሃገረይ ኢትዮጵያ ትባሃል ዜግነት አለኒ በሰላም ክነብረላ አነ ኤሉ ከድምጽ ክላሎ ذي تقدم عمامنا إثيوبياويان سلامنتاي سي إثيوبياويان ዝተዋሃቦም ዜግነት በኃይል እንበር በፍቃድ አይኮንም ደቆሮሞኮ ደቆሮሚያም አምሐራም ቶም ካልኦት ብሔራትና ኢትዮጵያ ካልኦት ብሔራትና ኢትዮጵያ በፍቃዶም አይኮነን ኢትዮጵያ ትባሃል ሀገር ፈጢሮማ ስለዚህ ቲ ኢንተርፈር ንብሎ ወይ እትታው ንብሎ ሲ አይ ቲንክ አነ بخلت መልክዕ ንራእዮ حجون መንግስቲ ኤርትራ ኣብ አፍራስ ዝኾነ ፖለቲካዊ ጽምዶታት ኣብ ጎረባብት ሃገራት ይኹን ኣብ ካለ ኣትዩ አይፈልጥ ደጊፉ አይፈልጥ ኢቭን ናይ ሶማላውያን ሕቶር ይኹም ኣብ አስመራ ጉባኤ ከዳሉ ከሎ መንግስቲ ኤርትራ ንኹሎም ሶማላውያን ዝሐቁፍ ጉባኤ ተኸፊቱ እዚ ማሕከማ ኣብያተ ፍርድ ድባሃል ቆይሙ አትሊስት እኮ ሶማሊያ ንሓደ ዓመት ዝኣክል ድምጽ ጥይት አይተተኮሰላ ምክንያቱ እንኮ ፍታሕ ሶማላውያን በዓላቶም كفيلهم سلدفتحوا منغست ኤርትራ ዚኣ ተጨርሑ ናይ ሶማሊያን ሽግር ንሶማሊያን ግደፎ ይጥራ ይድብል ካልኦት ኢድኩም ሰሓቡ ክትገብሩዋ ትኽእሉ እንተላ ግን ንኹሎም ሶማላውያን ኣብ ሓደ ጠረጴዛ ምጽኹም ከተዛትሎም ትኽእሉ ዕድል ፍጠርሎም ኢሉ መንግስቲ ኤርትራ እንበር ምስ ማሕብ ከማይ ወከለ ምስ አይዲዳ ይወከለ ወይ ምስ ፈራህ ይወከለ ምስ ገላ ይወገነ መንግስቲ ኤርትራ ሶት ፖሊሲ ንጹር ፖሊሲ እንዲሁ كحنتو خلو خلوه قلت حطو سيكونن ناي سوماليان شغل دفتح حجون بسوماليان تراي ኢትዮጵያ ኢዳ ስለዘእቶት ሰራዊታ ስለሰደደት ኡጋንዳ او ጠብላውላ ስለዝበለት አይኮነን ፍታህ ሶማላውያን ዘለዎም ናይ መንነት ናይ ዘይምት እመማን ሽግር እታ ቀንድ መፍትሒት ኢሎም ዝወሰዱዋ በመገድ ማሕከማ ድመጸት መፍትሒት ኣብታ ቁርአኖም ተመርኪሶም ነው ሃገር ፈጢሮም ታ ቁርአን ሁሉም ተሰማምዑም ያ ካብ እንዳታት ምጥርጣር ወጻይ በታ ቁርአን መሰረትዮም ከመሐደሩ ከም ዝኽእሉ እስላማዊ መንግስት ፈጢሮም ወያነን ምዕራባውያን ግን እስላማዊ መንግስት እዚ ንረብሓ ምዕራብ ስለደይ ሰርሕ ሓደጋ ስለዘለዎ ጽራሕ ምስ ደልደለ ኢትዮጵያ ወርር ስለዝኽእል ሓይል ክፈጥር ስለዝኽእል whatever ናይ ካልኦት ተቃውምቲ ዶ ናይ ካልኦት ጽንፈኛታት ዶ ናይ ካልኦት አኽረርት ሓይልታት መናሃርያ ክኸውን ብዝብል ሰበብ ዘይነበረ ዓይነት ገበን ክስታት አምጪም ኣብ ልዕሊ ዝመሐከማ ወፍር ገይሮም ነት መሐከማ ከም ዝፈርስ ገይሮም ምትእትታው ማለት እዚ وشلو ويانا صبحنغو خاب ኢትዮጵያ ተፈንጪሉሲ አመቃለ ኸይዱ መንግስት ተፈጠረ ኤርትራ በዝገድስ መልክ ነዝ መንግስት ዝንታይ ትምልሰሉ ፖለቲካው ውሳኔ አውሽት ትግራይ አትያ መንግስት ኤርትራ ግን እዚ ግበሩ አይትግበሩ ክትብል አይትቅልና አይብልኒ እቲ ፖሊስ ንሱ ይድፈቅና መንግስት ኤርትራ እዘን ኸይከውን ግን መንግስት ኤርትራ ሰላማዊ ዝኾነ መንግስታዊ መስግጋር ኣብ እምነት ተመርኮሰ በሰናይ ፈቃድን ድሌትን ኢትዮጵያውያን ክፍጠር ግን ወትሩ ለይትን ቀትል ዝሰርሓሉ መንግስት ኤርትራ እሱ አይተቀንድ መፍትሕን ኢትዮጵያውያን ተቀንድ መፍትሒት ንሳ ጥራያን ኢትዮጵያን ካብዞ ወጻ ግን ተፋላልዮም ክነብሩዮም
هذا جزيكو فتح دمرت له جزي له ريتل فتح كي كسركا قولوا فح كيبلكا نبرتكا خيطفاكا دقخا فح كيبلكا كو فتح تمرت يخ فتح امارات زوم الوانات አሉ ህዝብ ኢትዮጵያ በጄኖሳይድ ካብ ዝሃልቁኮ مفتح ምርጫ ኮይ ምርጫ ይተፋታህ ይኻኑ ስለምታይ አህዛብ በአልማ ማይጠፉ ስለምታይ ሪሽን ስለምታይ ሰብ ጎዞሞ ጫፋጨፍ مفتح كله بسلام ኦሮሞ ስቴት ፍጠር ናይ ደቡብ ስቴት ፍጠር ናይ ትግራይ ስቴት ፍጠር بخمين احنا انقدون نري ግን እቲ ቀንድ መጨረሻ ወያነ ሳመህ ደሚቱ ይልናል ለና ወያነ ናባ ይخهدም ዝኽእል ትውድቀት ዝበልከ ሪተል ግን ናይ ኩሉ ግዜ አይራየንኒ ውድቀት ማለት ነው ወያነ 4 ኪሎ ቤተ መንግስት ገዲፍካ ኣብትና ሃፄ ዮሐንስ መቀለ ምእታው ማለት ይለይዶ ወስዶ እማንታይ ዳ አንገብራለን አንታይ ዳ አጎብርለው ነዚ ከመይና ንሪኦ አበይ ነብጽሐው ዝኻላርስቲ كماتا سمانو بتام good no good so mic free كومون سي مسفن زمرحو غباي اما قال خايت قني وز غباي زي مخنياتو تزي ترفو دقتنا ويان اندا ترغاغص مصص بزلو تانكو مدحانيتي لو ويان ذا امن الله مسمريا مالتي زين بخمينا خنريين حج ابتقدماي نطبي نحناس كم منغستي كم حزبي خا ኤርትራውያን ኣብቲ ዝወረደና ግፍዕታትን መከራን ወይ ዝኸፈልና ዋጋ ካብ ሶራ ጀሚርና ድሕርና ጽነቱን ንዑ ጥራይ ክንምልከት የብልናን ኣብቲ ውጽኢታት ጥራይ ኮናን ክንርኢ ዘለና ነዚ ውጽኢታት ዝንምድሓን ኣብ ረብሓና ንምቕያር ኩሉ ግዜ ቀጻልነትና ንምርግጋጽ እንታይ ክንገብር ኣለና ትጠንቅ መን ይሕጅ ትጠንቂ ድሓን كينو سجر بحري الكللون تبلنا كينو سجر بحري الكللون تبلنا أبكبابينا زلوجن نهلاونا قوتي دكالس ويد سعر نزحلفو 4 عامات كخيت أنا حتى أبوتها تابع الثورة إيرترا هم نتأنت إيرترا بجهد خرج أني هذا نسوت ويانا بس إيرترا جورج أنا حمل قصاصاتي ስለዚህ ብዙኾነ ይኹን መለክዕ ድማ ኤርትራ ወያን خلازብ ዝኽእል ውድቡን ኣይኮነን ማለሲ ከምቲ አንቶይ ተዛረቦ ዝነበርኩም ንዘተ ንገለ ዝዕደም ውድብ ዘይኮነስ ንዓና ብመደብ ከጥፍእ ዝመፀ ስርዓት ስለ ዝኾነ ንሕና ከዓ ነዚ ንዓና ብመደብ ከጥፍእ ዝመፀ ስርዓት ብመደብ ከነጥፍኦ እንተሰራሕና ብፖለቲካዊ ቋንቋ ኣሙሉ ዓለም ዝስራሓሉ ኣገባብ ማለት እዩ حجي انترفراين قبرنا ابنا إثيوبيا قداي إدنا أين أتون مالت أب إثيوبيا بزخصت ني إثيوبيا زملكت قداي إدنا أين أتون مالت مبر أب إثيوبيا زفتر ني إرتراز حوست بوليتيكاون كالنس أجمعات جن سائلنا بتعذاب الناس نرينا مالت هيكونن سلازي إرترا أبزي أب إثيوبيا زلو من قصاص زيادة لعلي إثيوبياويان ونعا أسل دسألو قصالنتا بحدقا سلازأتو إثيوبيا إرترا بقداينا إثيوبيا ليتن معالتن كتسرح إذا مالت دما نمبتتان إثيوبيا ديكونس حزبيتات إثيوبيا زلو صقماتو فتيحو أو حادة ترابيزا كوفيلو تعنا زلو سرعات كتكل إرترا زي تأدن صعري أتقبر إزيتي انترفرنا إرترا مالتي نا إرترا إيداتاو نزل بهلا أو وشت إثيوبيا أجي كلت عينت إيد أتاو النتال كم ذو كله بعالم نريو كنتات نيتهاجر مزميسكا نتهاجر على حدقان مودا حزبتات نمكففال عنقاص زخونه سقوم تختوسدن قالو تاو زخونه بوليتيكاو منقساسات ابتخبابن خفطر نعمل تግባራት ንخغሃሩ እትገብሮ ጸወታን በንጻሩ ድማ መንግስቲ ወይ ናይ ቀደም ሰውራ ኤርትራ ናይ ሕየው ግዜ ኣብናይ ሰውራ ግዜ ኣብናይ ቃልሲ ግዜ ዝተገደፉ ስምብራታትን ዝተፈጸሙ ጥፋኣትን ዕንወትን ብርሰትን ሞት ናይ ዜጋታትን ግን ነዚኦም ኩሉ ግዜ መዓልታው እንዳደመርካን እንዳቀነስካን እቲ ኣብ ቀርና ኣፍሪቃ ዘሎ ፖለቲካዊ ሃዋሁ ብመንጽር ዝጥራይ ክትልክዖ እንድሕር መጺኻ ኩሉ ግዜ ጉጉይ ስእል እንዳሃበካ እዩ ዝኸይድ ኣይተፈጸመን ማለት ኣይኮነን ንዑ ከም ፍጹም ወሲድካ
بتاريخ سنيتك السنو خيفتصم داغماي نسونو خيفتصم ግን እንታይ ትገብር ሕጂ ትሕቶ ኣብ ኤርትራ ማዓት ገበናት ተፈጺሚ ንኽትገልጾም ዘስካሕኩሑ ንኽትገልጾም ዘየእምኑ ባህሊኦም ክደግሞ ከሎ ዘሕፍሩ ገበናት ኣብ ኤርትራ ተፈጺሞም እዮም ግን ዞም ገበናት እዚኣቶም ተፈጺሞም እንዳበልካ ምዝማር ድዩ ወይስ ንመጻኢ ንኸይፍጸሙ ውሑስ ዝኾነ ፖለቲካዊ ሃዋሁ ኣብ ቀርኒ ኣፍሪቃ ንኽፍጠር ምስራሕ እዩ ሓላፍነት ናይ መንግስቲ ኤርትራ ናይ ህዝባዊ ግንባር ዲሞክራሲን ፍትሕን ከቢድ ዝገብሮ ኣንሱ እዩ መጻኢት ኤርትራ ብኸመይ ትሰኣል መጻኢት ኤርትራ ብኸመይ ትሰኣል ጥራይ ደይኮነ መጻኢ ወለዶታት ኤርትራ ነፃነቶምን ሓድነቶምን ሓልዮም ብኸመይ ይቕጽሉ ዝብል ሓላፍነታዊ ተግባር ክፍጽም ናይ ግድን እዩ እዚ ከዓ ብመለክዕታት ሃገር ልምዓት ምርግጋጥ ጥራይ ደይኮነ ከባቢያዊ ሰላም ኣብ ምውሓስ ክጻወቶ ዝግብኦ ተራ ከዓ ኣብ ግምት ክንርኢ ክንክእል ኣለና እዚኣቶም ተዲ ኣይርኢናዮም እሞ ንሕና ብሃውር ኢና ንኸይድ ማለት እዩ ኣብ መንጎ ሱዳንን የመንን ዝነበረ ወይ ኣብ መንጎ የመንን ሱዳንን ኤርትራን ዘሎ ፖለቲካዊ ሃዋሁ ስለምንታይ ይኽንድቲ ናይ ኢትዮጵያ ደይጸልወና እንተኢልና ብታሪኽ ብተመክሮ ንሕናን ኢትዮጵያውያንን زحلفنايو نزحلف 53 عامات اللعليم زحلفنايو قالس مسرد دغبري ناي غزات حطي ناي مغزاتن ناي نصانتن حطي اذن مملاس يقا منغستي ارترا كل غزي ليتن معلتن مستوم ديمقراسي نفتحن نخبابياو سلام زقالو حيلتات ناي زوبانا صومدو غيرو ناتي بويانه ኣብ ልዕሊ ኤርትራ ዝተፈጸመ ገበናት ዳግም ንኸይፍጸም معلبه خبرولو تسرح سلازي بخومو مقدينا نحنا ابتي ايثيوبيا ጉዳይ ኢድና ንእቱ እዚ ካብዝን ላዕሊ ክገልጾ ኣይክእልኒ ማለት እዩ ገለገለ ሰባት ምናልባት ካብ ፖለቲካዊ ረብሓ ተበጊሶም ወይ ንዝዓለሙሉ ፖለቲካዊ ዕላማታት መውቅዒ ክኾኖም ኢሎም ኤርትራ ወይ መንግስቲ ኤርትራ መሪሕነት ኤርትራ ኣብ ጉዳይ ኢትዮጵያ ኣትዩ ኢትዮጵያ ብሰላም ንኸይትነብር ከምዚ ይገብራሉ ዝብል ስእሊ ኸርኢና ይፍቱን ይኾኑ በመጀመሪያ ኢትዮጵያ ትባሃል ሃገር ሰላማ ዝተዋሐሰን ዝተረጋገአትን ሃገር ሆና አይኮነትን ስለዚህ ነቲ አባህሎም ፉሩሽ ይገብሩ ካላይ ተዓብ ነጥብ ማለት እዩ ባር ንሕና ወያነ እንተ ኣብ ስልጣን አሎ ንሕና ቀጻልነቱን ኣብ ሓደጋ አሎ ማለት እዩ እጅ መንግስቲ ኤርትራ ኣብ ኢትዮጵያ ሰላምን ምርግጋእን መጺ እቲ ሕጂ ንኤርትራ ዓንቂጽ ሒዙ ዘሎ ካብ ምዕባለ ካብ ቅሳነት ካብ ቀጻልነት ካብ ምርግጋእ ዓንቂጽ ሒዙ ዘሎ ሓይሊ ነቂል ካውጪኻ بحبار نتناي تخباب حزبي بسلام اب كمبرو زخل بوليتيكاو هواو نخ نطف نخ سرح نخ ودب نخ قالس اب ربحون اب ربحا خان نخ تعولو مغبر قالو تاوي صعبينات يبلون تاي مالتي زحجي نحنا كم هاجر انت دا نحسب كوينا اوف كورس كم هاجر كوينا انت دا هاجراو انترستنان هاجراو صتانان قلصالنتنا مرغغانا حزبنا معبالنا زغدسنا انت دا خوينو نزيوم بوحدو خنقصنا زيكل حيلي كفتر الله اهلاو بفتر حيل دعنقصنا انت خوينو زلمس حيل نخفتر كنسرح كنكلالنا عقم زيبلو كدمع زيكل سمبرات كقدف زيكل حيلي كفتر كم زلو ز حيل زي رموس حيل نخفتر تراخ نقبر كنكلالنا إذن تديجرنا نحن هلونا كل جزء أبحث قالوا ما لسيب لازم نحن خم إيرترا نتصاوتو ترى كينوتيب إثيوبيا دمت السلام وهواه بقدام النسجن أب إيرترا دمت السلام وهواه كانوا حسيلنا أين أب قد إيرترا نأتو زي نتيرو الرأي لكم الله ما لسيب إيرترا أب قد إثيوبيا إذا يتأتون يا مالت إيرترا أب قد إثيوبيا نمبتتان وي ኢትዮጵያ ናብ ሓደጋ መስመር ዝወስድ መገዲ ኢዳይ ተኦቱን ያምበር ኤርትራ ኣብ ትጥዕና ዘሎ ናይ ፖለቲካ ሃዋህው ኣብ ኢትዮጵያ ንኽፍጠር ብ10 ኢዳ ትሰርሕ ስለምንታይ የርባሓ ስለ ዝኾነ በንጻሩ ወደ ሓደ ወገን ድስራሕ ስራሕ እንተርኢና ግን እቲ ጦብሎቅሎቅ ንብሎ ወይ ኢድ ኣታውነት ንብሎ
ናይ ወያነ ግን ካብ መሰረቱ ካብ መበገሱ ይስጋዕ መጨረሻ ኣብ ጥፍኣት ኣብ ምብትታን ሓድነት ህዝቢታት ኤርትራ ኣብ ምብትታን ነፃነትን ሉዓላውነትን ኤርትራ ኣብ ሓደጋ ምእታው መሰረት ድገበረ ኢዳእታውነት ናይ ወያነ ብመንፅር መለክዕ እዚ ናይ ወያነን ናህናን ኣብ መንጎ ክልቴና ዘሎ ፖለቲካዊ ምፍጣጥ ኢና ክንምርምር ዝግባአና ኣይና እቲ ዝሓሸ ዝሕጂ ነፍስ ወከፍ ዜጋ ክምልሶ ዝኽእል ስለዚ ብድፍኑ ኢዳእታውነት ማለት መልክዕ መሰረት ሕቶውን ቀጻልነት ናትካውን ከረጋግጸልካ ዝኽእል ኣይናይ መገዲ ኢኻ ትኽተል እሱ እዩ ትድውስን ስለዚ ብወገነይ ኤርትራ ኣብ ውሽጢ ኢትዮጵያ እንታይ ትገብራላ ምስ ሓይልታት ኢትዮጵያ እንታይ ትሰርሓላ ንመጻእ እንታይ ከተረጋግጽ ትደልላ ትእንኮ መንገዲ ናይ ኤርትራ ንሱ እዩ ብኸምኡ ከዓ ጥዕና ዘለዎ ፖለቲካዊ ሃዋህው ኣብ ቀርኒ ኣፍሪቃ ክፍጠር ክሰርሕ ዝግባእ ኤርትራ እሱ እዩ ተሃናፅን ቀጻልነትን ውሑስን ክገብሮ ዝኽእል ኣብኒ كومن دحر نبلا لنا خوينا خاني إيرترا أبناء إثيوبيا ناي بوليتيكا خونتا تتصاوتو تراها سي زعابي ترا مالتي سي توسان ترا مالتي نزي حجي ويانا بسيحي وزلو قلولاو ምናልባት ገለገለ ሰባት ህዝባዊ ግንባር ስለዘይ ወደቀ ወይ መንግስቲ ኤርትራ ስለዘይ ተበተነ ጥራይ ዴኮነስ በቀንዱ ኤርትራ ኣብ ኢትዮጵያ ዘለዋ አራእያ በመትከል ደረጃ በፖሊሲ ከም መንግስቲ ቅድም ከም ሰውራ ደሓር ከም መንግስቲ ኢትዮጵያን ዘሎ አራእያ ንጹር ስለዝነበረ ንስኻ ተሓድነት ኢትዮጵያን ዝብል ኣምር ዝኣምን መንግስትን ሰውራን ስለዝነበረ ብኡ መገድኻ ስለዝቆጽል ዘሎ ነቲ ናይ ወያነ ሕቡ አጀንዳ ከዓውቶ ኣይከኣለን ማለት እዩ ጅብቲ ፖለቲካዊ ትርጉሙ ንሱ ታሳልሰይቲ ከም ነጥብ ወስዳ ወያነ ብዝዋን እንታይ ይገብራሉ እዩ ሕጂ almost ንሪኦ ለና ተቃውሞታት ኣብ ኢትዮጵያ ዳርጋ ኣብ ኩሉ ከባቢታት ኢትዮጵያ ልሒሙሎ እቲ ቀንዲ ንዓና ዘገድሰና ግን ተቃውሞታት ከምዚ ዋና ብዘይብሉ መገዲ ክኸይድሞ نويان ኣብ ዘርበሖም እንቅስቃስ ከይወድቕ ተቃውሞታት ገለ ነገር ክግበር ከም ዘለዎ እንታይ ይግበር ኣሎ ዛሲ ማለት እንታይ ይግበር ኣሎ ኣብ ቀረባ እዋን ወያነ ኒ ኣምሓራን ንኦሮሞን ዘየሳተፈ ንኻልኦት ብሄራትና ኢትዮጵያ ነቶም ንኣሽቱ ካብ ዓፋር ጀሚርካ ንደቡብ ኢትዮጵያን ቤንሻንጉል ጉሙዝን ጋምቤላን ዘሳተፈ ጉባኤ ኣብ መቐለ ፀዊዑ ቀኒ እቲ ጉባኤ ድማ መዛዘመናቱ እንታይ ነይሩ ኢትዮጵያ በዚ ፌደራላዊ ስርዓት ተዳደይ ትኸይድ ኮይና እዞም ንኣሽቱ ፀዋዕኽዎም ብሄራት ማለት ዓፋር ኣብ ደቡብ ኢትዮጵያ ህዝቦች ተሓቂፎም ዘለው ውድባትን ህዝብታትን ብምልኦም ከምኡውን ቤንሻንጉል ጉሙዝን እዚ ናይ ጋምቤላ ምምሕዳርን ናይ ባዕላቶም ናይ ሰልፊ ነፃነት ክእውጁ ከም ዘለዎም ኢንክሉድ ትግራይ ማለት እዩ እዚ ሕጂ ትማሊ ኣባይ ወልዱን ኣባይ ፀሃይ እንታይ ማለት እዩ ቀጻልነትና ኣብ ሓደጋ ኣሎ እንድሕር ንብል ኮይና ቀጻልነትና ሃገር ኣለና ባንዴራ ኣለና መንግስቲ ኣለና ግዛኣታዊ መልክዕ ዝሓዘ መሬት ኣለና ጥራይ ደይኮነ ከም ሃገር ከም ህዝቢ ክንምዕብል ክንቅጽል ፖለቲካዊ መደባት ዕዮ ናይ ገዛና ክንገብር ኣብ ሃገርና ዝግበር ዳግመ ህንጸት ብጉቡ ብትኽክል ብሰዓቱ ኣብ ረብሓ ህዝብና ከነውዕሎ ህዝብና ብሙሉ ካብ ተሰዲድዎ ዘሎ ከባቢ ንዓዱ ተመሊሱ ኣብ ሃገራዊ ልምዓት
እጃሙ ከበርክት ጉቡእ ክፍጽም ደቀሰነትን ተረጋገእትን ኤርትራ ክትፍጠር እንድሕር ኮይና እቲ ቀንዲ ንኤርትራ ሓልዩ ክሒዙ ዘሎ ጸላኢ ክውገድ ክኽእል ኣለዎ እዚ ትቐንዲ ረቋሕን ዓብን ነጥቢ ንዓና ማለት እዩ እምበር ወያነ እንታይ እዩ ዝገብር ዘሎ ሕጂ ዓንተወይ ክትገልጽዎ ውዒልኩም እቲ ዕዮ ገዛ ናይ ወያነ ኣይተወድአን ንብል ኣለና ዕዮ ገዛ ናይ ወያነ እንታይ እንተኢልና ሓራን ነፃነትን ትግራይ ምፍጣር እዩ ስለምንታይ ኣብቲ ፖለቲካዊ ቋንቋ ናይ ኢትዮጵያ ወይ ኣብ ፖለቲካዊ ሃዋህው ናይ ኢትዮጵያ ተመሊስና ቅድሚ ሕጂ ገሊጽናዮ ነርና እዛ ኢትዮጵያ ትበሃል ዘላ ሃገር ሎሚ ከም ኢትዮጵያ ተሳኢላ ወይ ሃገራዊ ሓድነት ዝዓይነቱ መልክዕ ሒዛ ከም ኢትዮጵያ ንጽዋዓ ዘለና ሃገር ብፍቃድ ኣህዛብ ኢትዮጵያ በቶም ኣብ ውሽጢ ኢትዮጵያ ሰፊሮም ዘለው ብዝተፈላለየ ቋንቋ ዝግለጹ ብዝተፈላለየ ዓሌት ዝግለጹ ብዝተፈላለየ እምነት ዝግለጹ ኢትዮጵያውያን ብናታቶም ሰናይ ፍቃድ ዝቆመት ሃገር ኣይኮነትን ስለዚ ቀዳማይ ሕቶ ብሄር ብሄረሰባት ኢትዮጵያ ኣብዛ ሎሚ ንሪኣ ዘለና ኢምፓየር ኢትዮጵያ ክጠርነፉ ከለው ተስገዲዶም ብሓይሊ ተዓሚጾም ኢትዮጵያውያን ይኹም ተባሂሎም ኢትዮጵያውያን ንክኾኑ ብፖለቲካ ውሳኔ ዝተወሰነሎም ዳ እምበር ብሰናይ ፍቃድ ኢትዮጵያውያን ኮይኖም እዛ ንሪኣ ዘለና ኢትዮጵያ ኣይፈጠሩን ተዓብ ሕቶኦም ንሱ ወያነ ኣብዚኣ ተንጠልጢሉ እዩ ዝሰርሕ ዘሎ እምበር እዞም ንሪኦም ዘለና ተፈላለዩ ብሄር ብሄረሰባት ኢትዮጵያ በቶም ዝነበሩ ገዛእ ደርብታትና ኢትዮጵያ ብሓይሊ ተዓሚጾም ብብረት ኣፈሙስ እስኹም ኢትዮጵያውያን ይኹም ተባሂሎም ናፍቲ ማእከላይ መንግስቲ ንኽግብሩ እንተደኣ ተገዲዶም ኮይኖም ሓድነት ኢትዮጵያ ኩሉ ግዜ ኣብ ሕቶ እዩ ነይሩ ማለት እዩ እዚ ሓድነት ኢትዮጵያ ኣብ ሕቶ ምእታው ንወያነ በቲ ሓደ ወገን ሎተሪ እዩ በቲ ሓደ ወገን እውን ሓደጋ እዩ እቲ ቀዳማይ ንወያነ ሎተሪ ዘበልናሉ ምክንያት ወያነ ኩሉ ግዜ ኣብ ምብትታን ኢትዮጵያ ዕድመ ከናውሕ ዝኽእል ኩሉ ግዜ በብዓቕምና ንገልጾም ነገራት ኣለና ስለምንታይ ይኾም እንተኢልና እዞም ሎሚ ኣምሓራ ኦሮሞ ቤንሻንጉል ሃዲያ ሲዳማ ዓፋር ወላይታ ኦሮሞ ገሌልና ንፅውዖም ዘለና ኣህዛብ ነናቶም ስቴት ዝነበሮም ኣህዛብ እዩ ኢንክሉድ ትግራይ ስለዚ ነዚ ሕብረተሰብ እዚ